سلام تخطاتلت نايش channel كمي كنيخم كمي تخونو سناي كتكونو ناي وتر منيوتيو ابزا فيديو زيا ازيا قداس حبريتان فلطاتن كنركبينا نسو دما بزعبا هاجر حبرات منكسات امريكا يو امريكا زحلفك كفله زبن اسرا كفله زبن ملو بملو كفله زبن ناي امريكا ينيرو زلا على عبلالان بقطبان ببوليتيكان زلا على عبلالا زنبر هاجريا እዚ ነገር እዚ ግን ሃንደበት ዝመፀ ኣይኮነን ኣሜሪካ በይነ ሓያል ስለ ዝኾነት ኣይኮነትን ከምኡ ኸይና እንታይ ደኣ ካብ ግዜ ናብ ግዜ ከመይ ጌራ ነቶም ዕብለላኣን ሓይላን ከዝግእዋ ዝኽእሉ ከመይ ጌራ ተኣልዮም ሓደ ካብቲ ቨሪ ኢንቴሊጀንት ኣካይዳ ናይ ኣሜሪካ ኣብዚ እዋን እዚ ድማ ንቐንዲ መቀናቀንታ ቻይና ትጥቀመሉ ዘላ ንርአ ምክንያቱ ኣሜሪካ ብዙሕ ተፃባእቲ ሓይልታት ተወዳደርቲ ሓይልታት ብተደጋጋሚ ይመፅዋ እዮም ከመይ ጌራ ንዖም ኒውትራላይዝ ብሎ ወይካ ከመይ ጌራ ሲስተማቲካሊ ተኣልዮም ንሳ ጉልበታን ሓይላን ከይኣለየት ከላ ማለት እዩ ስለዚ ኣብዛ ቪድዮ እዚኣ ቨሪ ክሪቲካል ኢንፎርሜሽን ክንርኢና ላይክ ግበርዋ ክሳብ መወዳእታ ተተኸታተልኩማ ድማ ጂኦ ፖለቲካዊ ጉዕዞ ቁጠባውን ካልእ ዕብለላን ከመይ ጌሩ ከም ዝግበር ክንርኢና ኣነ ዘይኮንኩ ብዙሓት ካባይ ንላዕሊ ሊቃውንቲ ክገልፁልና እዮም ላይክ ግበርዋ ምክትታል ናባኹም ይዕድም ብዛዕባ እንታይ ኢና ንዛረብ ዘለና ኣብዚ ኣርስቲ እዚ ዓብ ኣርስቲ ኣልዒልና ኣለና Let's go. Two economies. This is a tale of two economies. One is a superpower in decline, struck by political paralysis and staring at a default. The other is an emerging power, with a decisive leadership and the world's fastest growing economy. I'm talking about the United States and India. For the first time in their history, the US could default on its debt. The government is running out of cash. Right now, it's a little over $31 trillion. May sound like a lot of money, but it isn't enough for them. Team Biden wants to increase this limit. So this is a tale of two empires ወይ ከዓ ክልተ powerful ሓይልታት ወይ መንግስታት ኢና ኣብዚ ዓለምና ክልተ ወይ ሰለስተ ኣገደስቲ ሃገራት ብኢኮኖሚ ብወታደራዊ ብካልእ ዕብለላ እንተሪኢና ቀዳመይቲ ኣንተር ኣሜሪካ እታ ካልኣይቲ ቻይና ሳልሳይ ራሽያ እዩ ኤሮፓ ኢኮኖሚካል ሓያል እዩ ሚሊታሪ ግን የለን እዞም ሰለስተ ክንርኢ ከለና ንራሽያ ሲስተማቲካሊ ከመይ ገይሮም ንታሕቲ ገፆም ይደቁስዋ ኣለዉ ኣብ ነዊሕ ዝኾነ ውግኢት እዮም China, which is very bimilitary, ብቴክኖሎጂ ብኢኮኖሚ መቀናቀንቶም ንዝኾነት ግን እንታይ ገብሩ ኣለዉ ገፅ ንገፅ ክገጥምዋ ኣይደልዩን እዮም ዘለዉ ኣድላይ እውን ስለ ዘይኮነ ዓብ ዕንወቱን ከምፅእ ስለ ዝኽእል ኣክንዱ ግን እንታይ ገብሩ ኣለዉ ነታ ክንደኣ ዕብየት ዘለዋ ንብድሕሪ ሕጂ ድማ ዝለዓለ ዕብለላ ክህልዋ ዝኽእል ሃገር ንህንዲ ቀንዲ መሓዞምን መሻርክቶምን ገይሮም ዶብ ናይ ህንድን ቻይናን ህንድን ካናይ ዶብ ፀገም ስለ ዘለዎም ንህንዲ ክሳብ ክንደይ ይጥቀሙሉ ኣለዉ ራእዩ ብዚ هندي خاناتهم على مالهم نرايا دحان very important information كملسا إنا مجمريا بزعبا انتاي زارب زلوخو اندحري لكم let's انتاي كايدا لو ابتي بوليتيكاني عالم نيشتي من البعد يتريوان تلهم نخد فلتو كاريكم what's going on right now so let's see how politics are played up to زوباتي ابزوان الزمالتيو ابز قرباوان استقايده فتصام هنرينا Mr. Prime Minister, thank you for your partnership and your friendship. And to all, please join me in a toast, but I don't know if we have any glasses. A toast to our partnership, to our people, to the possibilities that lie ahead, to two great friends, two great nations, and two great powers. Cheers. So, as it was a lahum of the Halafa, one Prime Minister ናይ ህንዲ ሞዲ ንኣሜሪካ ናይ ስራሕ ምብፃሕ ወይ ከዓ ዝለዓለ ናይ ቢዝነስ ዲፕሎማስያዊ ምብፃሕ ገይሩ ነይሩ እቲ ዝለዓለ ከምኡ ዓይነት ንዝለዓለ ክብሪ ዝወሃቦ ስቴት ዲነር ፍሉይ ኣቀባብላን ፍሉይ ክብርን ብዝሃበ መንገዲ እንጊዶሞ ነይሮም ኣሜሪካ ከምዚ ዓይነት ክትገብር ከላ ኩሉ ግዜ ስፔሻል ኢንተረስት እንተለዋ ፍሉይ እቲ ዓለም እውን ይፈልጦ እዩ ዝለዓለ ክብሪ ዝግብኦ ሂቦም ኣለዉ ስጥራይ ግን ኣይኮነ እንታይ ዓይነት ሽርክነትን ዲልስን ገይሮም ኣለዉ ክንርኢና ንክልቲኦም ድማ እቲ ዕላማ ድማ ንመንፃሊ ወይ ብኸመይ ክስራሕ ክንርኦ ኢና ፅኒሕና መጀመርያ ግን ፕራይም ሚኒስተር ናይ ህንዲ ንኣሜሪካ ተዓዲሙ ናይ 2-3 መዓልቲ ስራሕ ምብፃሕ ፈፂሙ ኣብ ስቴት ዲነር ኣብቲ ኮንግረስ ተዓዲሙ ዝተዛረቦን ዝበሎን ክንርኢና ቀድምናቦ ምኻድና ግን ቨሪ ኢምፖርታንት እዚያ ርክብ እዚያ ንምንታይ ተገይራ እንታይ ዓይነት መልእኽቲ ክህልዋ ክእል ንኻልእ ዓለም እስከ ገለ ካብቲ ሪፖርት ዝነበረ ንስማዕ big on this visit. Do you remember his campaign promise in 2020? He said America is back. From the looks of it,
It's back to square one. Biden's foreign policy record does not look good as of today. He failed to revive the Iran nuclear deal. He failed to stop the Ukraine war. He's also losing allies in West Asia. If Biden can... So, Biden ناب أمريكا هم تقولوا دحرنا دونالد ترامب أمريكا is back. أمريكا تمليسها لابتناي علم درجة بللانا تمس علم عمنا مسرحن مغنياتو دونالد ترامب أمريكا first نا أمريكا ترايك قدام نتيلو سرح سلزنا بري. So إزيك خون كله just ناي بايدن لاماتاتو زنبرن تاينيرو نتو كنتات كله تزحسبون أمريكا أبزلا على ما هو درجة زلا على بوتاخت عواتي دلنيرو كم جنا يكدلون أب إيران يتعوتن تديلنا إيران صبغا يكدن أب ساوث إيست إيشيا مس السعودية مس إيران مس إمارات مس كالوت هجرات صبغي خير يلن كويناتنا روسيا يوكرين أمريكا قبل لانا تاون تي ترى تتعوتز نبرتن نادى خمس خدي مثل حججن ريوت جيم بلان cement the India-US relationship, his legacy would be set. He knows that India is key to America's eventual showdown with China. If Biden can get India off... بالتات أبزوان كنستقبل لهم زلنا. مجمريا علمنا كابناي دولار نايم عرباوي علم كتباوي عبللا نام مبرق قصات خيدالا. سلزي أبزوان زي كنزبنا بدولار يخون بيرو تغميت زلو قرب. منال بعد كابونا بكال دايفرسيفاي كنكبر كنقدر لنا زلما فليتنا استوعلنا بمنقد ستوك ماركت بمنقد كريبتو خنقبر خلنا وتسي تاوك خون خيل. كالاي دما زلنا تمرتي يكون فلتات دروس لزخونه علمنا دما بقولت تغير سلزلا نعو كنستغل استفل عليه ابزوان نمصاين كغلغلنا زغل فلتات كنوسد كنبقسالنا سلازي كوفيل كادك اسكام خات وصيتاوي كونن نعو كحجز زغل استفل عليه تمرت سلزلنا اتيكم تتقاموا لي بلاكم ثانك يو India is key to America's eventual showdown with China. If Biden can get India on board, he can sell it to his voters. There are two aspects to... So, أبت بزح استراتيجيكاو قعزونا أمريكان بمرحنتنا جو بايدن تبق خيدا يصنعتن أمريكا دما تشاينا جن بانصارو عبلالا خدقبرت انها نت كله أمريكا لوز جراتن بلا زلنا تشاينا جين جرا نتي أمريكا زخسرتهم تشاينا السعودية إيران سلام بمقبار نخلتين هجراتنا بن وسيدات نبتي ساوث إيست إيشيا ويكا مع كلاي مبرع تبق زخونه دبلوماسياوي عوض كتقوانا زبط انها تشاينا سلازي بايدن تاز أبي جيم بلاناتو نتاك عندما كان غنتي تشاينا زخونت مداوبتا كم دما ناي دوب صقم زلون حجرات مالتيو بيكونوميك لتين زعبيا زلوا بزح حزب زلون بزح استراتيجيك اقداسنا زلون حجرات نهندي اب حقفنا امريكاوي اب قلنا امريكا نممصاي نيرو نس دما افكتيف لتعويتهم هندغن كساب سلامتا كساكندو اقداس كوينا برايم مينستر هند غزاره بنايو زيام سوداد نسمع ياغن the strategy. Number one, the Indian American pull. Donald Trump tried the same. In 2016, he released this campaign video. Abhi ki bar, Trump, Sarkar. The second aspect is strategic. To recruit India into the American camp, will Prime Minister Modi play that game? We ask because it's a dangerous one, especially because it's targeted at one country, China. Good. هجرينا لنا كساب كندي قداسنت كم زلو. بزي أمريكا هند تتكمل لا يكون هند دما استراتيجيكلي أزي أقداس ترايم تعط زلو نتي زلو حقوافات بتعميم زمزمز وزلو أمودا تخنرينا. هجيجن نرأي كساب كندي أقداسنت كم زلو هند سلمتين أمريكا تقدسا. Let's listen to Prime Minister. Mr. Speaker, when I first visited the US as a Prime Minister, India was the 10th largest economy in the world. 10th. Today, India is the 5th largest economy. انتهي مالونتهم بايتون أمريكا تعديمو مدراب دس معليو مجمريا كان برايم مينسترنا هندو خيننا بأمريكا تعديم أحمد خلقو قطبنا هندي مبل عسراي زعبي قطبنا عالمي نيرو مبل عسراي أبكالاي قعزي قطبنا هندي مبل حمشاي زعبي قطبنا عالميو كامل عالمي زي this is very powerful حجز بلا قنتا تقرم يا سمعوها India will be the 3rd largest economy soon.
We are not only growing bigger, but we are also growing faster. When India grows, the whole world grows. So, እንታይ ብሎም ኣሎ ኣብ ዝሓፀረ ግዜ ድማ ኣብ መበል ሓምሻይ ጠጠው ክንብል ዘይኮንና ኣብ ዝሓፀረ ግዜ መበል ሳልሳይ ዝዓበየ ቁጠባ ናይ ዓለም ክንከውን ኢና ብኻልእ ኣዘራርባ ንኣሜሪካን ንጀርመንን ንጃፓንን ኣልዮም ድሕሪ ኣሜሪካ ቻይና መበል ሳልሳይ ዝዓበየ ቁጠባ ናይ ዓለም ክንከውን ኢና ይብሎም ኣሎ ህንዲ ድማ ቀልጢፋ ጥራይ ኣይኮነትን ተዓቢ ዘላ እቲ ዕብየት ናታ ብኩሉ መዳይ እዩ ኻ ናይ ህንዲ ዕብየት ድማ very important ዝገብሮ ካብቲ ንሱ ዘይበሎም human capital ስለ ዘለዋ ብህዝቢ ኣለዋ ልዕሊኡ ድማ ዝለዓለ ምሁር ሕብረተሰብ ዘለዋ እያ ብፍላይ ድማ ኣብቲ ቴክኖሎጂ ዝበሃል ዓውዲ that's why ኣሜሪካ ንህንዲ ታርጌት ትገብራ ዘላ ነቲ ቴክኖሎጂ ኤንጂን ናይ ኣሜሪካ እውን ራንክ ክገብርዎ ዝኽእሉ ንመፃኢ ህንዳውያን እዮም ክኾኑ ዝኽእሉ ስለዚ ህንድን ኣሜሪካ ንቐፃልነታ ካብ መጠን ላዕሊ ከተገድሳ ከም ትኽእል ምፍላጥን ምግዳስን የድሊ ድሕሪ ሕጂ ድማ ናይ ህንዲ ዕብየት ንሙሉእ ዓለም ኣብ ዝሓለፈ 10 ዓመታት ቁጠባ ናይ ዓለም ኣብ ቻይና ተሓንጊሩ ዝኸይድ ነይሩ ንዕብየቱ ኢቭን ቁጠባ ናይ ኣሜሪካ ዝዓበየ ብቁጠባ ናይ ቻይና እዩ ነይሩ ግሮዝ ድራይቨር ትበሃል ነይራ ቻይና ኣብ ዝቐረባ እዋን ድማ ህንድያ ነቲ መዓርግቲ ህንድያ ክትወስዶ ናይ ህንዲ ዕብየት ናይ ሙሉእ ዓለም ዕብየት ክኸውን እዩ እዚ ከዓ ኣዝዩ ሓያል መዓርግን ክብርን ተሰማዕነትን ክባይን ህንዲ good እዚ ጥራይ ግን ኣይኮነን ትዛረብ ዘሎ let's listen to ዓበይቲ ኤክስፐርትስ ብዛዕባ እዚ ዝተዛረብዎ ኣብቲ ምብፃሕ ናይ ፕራይም ሚኒስተር ናይ ህንዲ ሞዲ ንዕዑ እንታይ ዓይነት መርሕነትን ተራን ይፃወት ከም ዘሎ ኣብ ቁጠባ ናይ ህንዲ ንምልዓል ዝለዓለ ሊቃውንቲ ክዛረቡና እዮም let's listen to them And Prime Minister has created a lot of buzz, and as expected, several prominent personalities are being quite vocal about this. Prime Minister Modi, for whom the sky is not the limit. Wow. I was delighted to spend time in the company of a head of state who is as scientifically thoughtful. ሓደ ካብቶም ኣስትሮፊዚክስት ወይ ከዓ ብሳይንስ ዝለዓለ ክብሪ ዝወሃበ እዩ እንታይ ይብላ ኣሎ ምስ ፕራይም ሚኒስተር ሞዲ ምርካበይ ክብሪ ይስምዓኒ ሓደ ካብቶም ኣብ ሳይንስ ርድእ ዘለዎ ዝለዓለ ርድእ ዘለዎ ሰብ ይብላ ኣሎ ንቐፅል ኣብ ቴክኖሎጂ እንታይ ክብሉ እዮም As is Prime Minister Modi. Well, I'm actually incredibly excited about the future of India. I think India has more promise than any large country in the world. He really cares about India because he's pushing us to make significant investments in India, which it is something that we intend to do. He wants to be open. He wants to be supportive of new companies, and obviously, but at the same time, make sure it accrues to India's advantage, which is, obviously that's the job. Again, Elon Musk ድማ ብጣዕሚ ጽቡቕ ዝኾነ ኮንቨርሴሽን ገብር ከም ዘሎ እቲ መርሕነት ናይ ሞዲን ህንዲ ናብ ብሩህ መጻኢ ወስዳ ከም ዘሎን ህንዲ ድማ ልዕሊ ማንም ሃገር ብሩህ መጻኢ ዝፅበያ ዘሎ ሃገር ምዃና ንሱ ድማ ብዝተፈላለየ ካምፓኒታት ናቱ ናብ ህንዲ ኢንቨስት ክገብር እቲ ፕራይም ሚኒስተር ብጣዕሚ ንህንዲ ብዘርብሕ መንገዲ ይፀቕጠና ከም ዘሎን ንሱ እውን ኣብ ካልእ ኢንተርቪው ናብ ህንዲ ኢንቨስት ክገብር ኣብ ዝለዓለ ደረጃ በፅሑ ንክውስን ቀሪቡ ከም ዘሎ ሓቢሩ ነይሩ this is a big step ንህንዲ ክሳብ ክንደይ ዓበይቲ ናይ ቴክኖሎጂ ካምፓኒስ ይመፅዋ ኣለው ከም በዓል ቴስላ ከም በዓል ስፔስ ኤክስ ንህንዲ ክኸዱ ከለዉ ክሳብ ክንደይ ናይ ፍልጠት ትራንስፈር ክኸውን ከም ዝኸኣለ ንቻይና ዝለዓለ ክብሪ ምዕባለ ዝሃባ ዝዓበየ ካምፓኒታት ናይ ኣሜሪካ ናብኡ ከይዶም ነቲ ፍልጠቶምን ክእለቶምን ስለ ዝሃብዎም እዩ let's listen ካልኦት ሊቃውንትኻ ክዛረቡ I'm saying I am a fan of Modi, so I have to say that. Prime Minister Modi is a man whose time has come at the time that India's time has come. The potential of India is enormous, and you have now a reformer, a radical reformer, who has the ability to transform it. ሬይ ዳልዮ ሓደ ካብቶም ኣዝዮም ክብሪ ዝወሃቦም ብዛዕባ ኢኮኖሚታት ናይ ዓለም ረቂቕ ዝኾነ ፍልጠት ዘለዎን ራእይ ዘለዎን ሰብ እዩ ምክንያቱ ኢንቨስተር እንድዩ ንሱ ሄጅ ፋንድ ኣብ ዝዓበየ ሄጅ ፋንድ ናይ ዓለም እዩ ዘለዎ
ن30 ዓመት ድማ ልዕሊ ዝኾነ ይኹን ሪተርን ኣብ ስቶክ ማርኬት ዘምፅእ ብኻልእ ኣዘራርባ ሃገራት ናበይ ይኸዳ ኣለዋ እንታይ ጉዕዞ ኣለዎን እንታይ መርሕነት ኣለዎን እንታይ ኩነታት ኣለዎን መዝሚዙ ቅድሚ ሰብ ኣድላይ ትሬድ ዝገብር ዝነበረ ብዝለዓለ ድማ ዝኸሰበይ ናይ ኤውሮጳ ውጥቀት ቀልጢፉ ዝፈለጦን ዝለዓለ ዝኸሰበሉን ሰብ እዚ እንታይ ይብላ ኣሎ ህንዲ እቲ ዝለዓለ ዕቤት ክገብር ዝኽእል ሃገር ይብላ ኣሎ ኣብ ልዕሊኡ ድማ እቲ ሪፎርም እቲ ዘድሊ ለውጢ ክገብር ዝኽእል መርሕነት ካብ ሞዲ ረኺቦም ኣለዉ ጽቡቕ ዝኾነ መርሕነትን ብሩህ መጻኢ ዘለዎ ሃገርን ይብለና ኣሎ we better listen እዚ ዓይነት ኣናሊሲስ እዚ ዓይነት ሓበሬታ ንዓና እውን ብግልና ዘድልየና ሓበሬታ እዩ ኣብ ኢንቨስትመንትናትና ማለት እዩ and the popularity to transform it. So I think India and Prime Minister Modi are at a juncture in which there's going to create a tremendous opportunity, tremendous changes in India that are going to be. So, yes, እቲ ኣዝዩ ኣገዳሲ ፖለቲከኛ ናይ ህንዲና ንብል ዘለና ህንድን እሱ ድማ ነቲ ትደልዮ ዘላ መንገዲ ካብ ፀሓይ ይኸልይ ግን ኣብ ኣዝዩ ኣገዳሲ መድረኽ ድማ ኣላ ነዚ ድማ ምርዳይ የድሊ Really startling. So for me, a good day is when I learn something. And I learned a bunch about what India is doing on this issue of authentication. And I think it's really exciting because the government has to be involved, as they are, but they have this foundation with the Aadhaar system that means they can do things that most governments around the world can't do. And I think India, just as India did this for Aadhaar, I think for telephony and electronic authentication, I think India could really show the world how to do it right. Also commended India on the response to COVID and how India was very efficiently dealt with it, particularly with the food the distribution and all of that. So the reactions from these people. So ከም ትሪእዎ ዘለኹም እቲ ዝወሃቦ ዘሎ እቲ ፕራይም ሚኒስተር ዝኽተሎ ዘሎ መንገዲ ዝኸዶ ዘሎ ጉዕዞ ዝመርፆ ዘሎ መርሕነትን ዲፕሎማስን ሪፎርም ወይ ከዓ ለውጢ ኣብ ቁጠባን ምኽፋት ናይቲ ቁጠባ ናይቲ ዓድን ብዓለም ደረጃ ዓብ ክብሪ የህቦ ኣሎ ነቲ ሃገር ድማ ብቕልጡፍ ናብ ዝለዓለ ደረጃ ናይ ቁጠባዊ ዕብየት ንኽትግስግስ የኽእል ኣሎ ማለት እዩ ካልእ ምናልባት ምናልባት ገለገሌና ዘይነስተውዕሎ ነገራት ክህሉ ይኽእል እዩ ህንዲ ኣብ ኣሜሪካ ዘለዋ ጽልዋ ንኽንፈልጥ እንድሕር ኮይና ኣብቲ ስቴት ዲነር መን ተዓዲሙ ነይሩ ምርኣይ ኣገዳስነት ኣለዎ ቢካዝ እንታይ ዓይነት ግለሰባት ከም ዘለዎ ህንዲ ንምፍላጥ ማለት እዩ so እዚ እቲ ስቴት ዲነር ናቶም እዩ ኣብቲ ስቴት ዲነር መን ተዓዲሙ ነይሩ ንኽንርኢ ክሕግዘና እዩ Ita Ambani ቢልዮነር ናይ ህንዲ እዩ እዚ ገለ ካብቶም ዝሃብተሙ ኣብ ኣሜሪካ ድማ ብዙሕ ኢንቨስትመንት ዘለዎ እዩ ካልኦት ንርአየ ህንዲ ክሳብ ክንደይ ዓቕሚ ከም ዘለዋ ውሽጢ ኣሜሪካ ንኽንፈልጥ ኢለ እዚ ኣምፅያ ዘለኹ እቲ ፅልዋ ናቶም ድማ ብመንፅሩ እዩ ዝኸይድ እዚ ትሪእዎ ዘለኹም ናይ ጉግል ናይ ኣልፋቤት ሲኢኦ እዩ ህንዳዊ እዚ እውን look at the power they have እዚ ናይ ማይክሮሶፍት ሲኢኦ እዩ so big players ትሪእዎ ዘለኹም ናይ ኣዶቢ ዝበሃል ካምፓኒ ሲኢኦ ናይ ነኺል እዚ ከዓ ዜሮዳ ዝበሃል ኮ-ፋውንደር ማለት ኣብቲ ስለዚ again ናይቲ ሚሃንድራ ግሩፕ ዝበሃል ቼርማን እዚኣ ናይ ፔፕሲ እኮ ዝነበረት ሲኢኦ ንነዊሕ እዋን ሲኢኦ ናይ ፔፕሲ ትበሃል ካምፓኒ ዝነበረት ከምኡውን ዝተፈላለዩ they have a lot of intellectuals business people very powerful people ኣለዋ ኣብ ውሽጢ ኣሜሪካ ኣብ ቁጠባ ናይ ኣሜሪካ ዝለዓለ ተራ ዝፃወቱ ዘለዉ ብፍላይ ኣብቲ ቴክኖሎጂ ሴክተር ኣብቲ ሜዲሲን ኣብቶም ክልተ ኣገደስቲ ሴክተርስ ዝለዓለ ተራ ዝፃወቱ ዜጋታት ኣለዋ ህንዲ ወላ እኳ ኣብ ህንዲ ኣይሃሉ ኣብ ኣሜሪካ ኣብ ክሪቲካል ቦታ ዝፃወቱ ዜጋታት ኣለዋ እዚ ድማ እዩ ነቲ ዲፕሎማሲ ሶፍት ዲፕሎማሲ ናይ ህንድን ኣሜሪካን ወይ ህንዲ ምስ ብዙሓት ሃገራት ንትገብሮ ዓብ ፅልዋ ክህልዎ ይንመፃኢ ምክንያቱ ዓብ ገጅፍ ክፋል ሕብረተሰባ ብቴክኖሎጂ ዝተምሃረ እዩ ካብ ካልኦት ሃገራት ፍልይ ዘብሎም እንተሎ ኣሜሪካ እንተኸይድካ ኣይቲ ዝመሃሩ ኢንጂነሪንግ ዝመሃሩ ገለገለ ብመንፅር እቲ ህዝቢ ክትሪኢ ከለካ ውሑድ እዩ ተርዲኽምኒ ገለ ፐርሰንተጅ ዘሎ ኤውሮፓ ከምኡ ኩሉ ሰብ ኣይኮነ ኢንጂነሪንግ ዝመሃር ኣይፈትውን እዮም ከማ ዝበዝሑ ህንዲ ግን ወላ ብፐርሰንተጅ ውሑ እንተኾነ ሚልዮንስ ሰባት እዮም ኣብ ኣይቲ ኣብ ኢንጂነሪንግ ኣብ ሜዲሲን ኣብቲ ዝበርቲ ኣብ ፊዚክስ ዘፅንሑ ዘለዉ ኣብ ቢዝነስ ዘፅንሑ ዘለዉ and these people
are traveling all over the world. ኣብ ሙሉእ ዓለም ይኸዱ እታ ዝበለፀት ካረንሲ ወይ ከዓ ዝበለፀት ምስጢር ናይ ዓወትና ህንዲ ድማ ህንዳውያን ኣብ ዝኸዱ ኸይዶም ባህሎም ኣይቅይሩ ኣካይዶም ኣይቅይሩ ቋንቋኦም ኣይገትፉ ክብሪ ናይ ሃገሮምን ክብሪ ናይ ህዝቦምን ድማ ኣየጉድሉን እዮም ስለዚ ህንዲ ንነዊሕ እዋን ዝለዓለ ካልእ ቪድዮ ክገብረልኩም እየ ህንዲ ጥራይ ዕብለላ ናይ ህንዲ እንታይ ክመስል እዩ ተርኢ ቪድዮ ካልእ ክገብረልኩም እየ ፕሊዝ ራይዋ is going to be very very useful እንተደሊኹማ ድማ ኣብ ኮሜንት ሰክሽን ግደፍለይ ኦኬ ካልእ ኣብቲ ዝተገብረ ክብርታት ክንመለስ let's listen to more conversation እንታይ ዓይነት conversation ይግበር ኣሎ ቅድሚ ናብኡ ምኻድና ግን እቲ ዝነበረ ስምምዕ እንታይ ዓይነት ነጥብታት እዮም ዲፕሎማቲካሊ ዝረዳድኡሉ ነይሮም ክንፈልጥ ኣለና እንታይ እዮም ተሰማሚዖም እንታይ እቲ መኽሰብ ናይ ህንዲ ክኸውን ካብዚ ዝግበር ዝነበረ let's listen to one of the deals ንህንዲ ድማ ብዝለዓለ ከገድሳ ዝኽእል ዓይነት deal ንብሎ ዘለና ማለት እዩ so give me a second እጅግ ከምጣልኩም እየ let's go this way have been signed. ብዙሕ ስምምዕ ተገይሩሎ ንስማዕዮ A lot of agreements have been signed. We'll tell you about the 5 big deals. Number 1 is jet engines. India and America will jointly produce jet engines, and this is very significant. Second on the list, jet engines ናይ ነፈርቲ ኩናትን ናይ ካልኦት ዓይነት ነፈርትን ሞቶር ኤንጂናትን ህንዲ ወላ እኳ ፖቴንሻል ተለዋ ታሕቲ ደረጃ እያ ዘላ በመንፅር ናይ ኣሜሪካ ወይ በመንፅር ናይ ቻይና ክረኸሉ ቴክኖሎጂ ናቶም ብዙሕ ኣፅዋር ናቶም እውን ካብ ራሽያ እዮም ዝገፁ ሓቂ ንምዝራብ ስለዚ ገና ኣብቲ ደረጃ ጌም ናይ ዓበይቲ በፅሓትን እዚ ስምምዕ ምስ ኣሜሪካ ገይራቶ ዘላ ኣሜሪካ ምስ ቻይና ዝዳረግ ምስ ኣሜሪካ ቻይናን ራሽያን ዝምድና ስለ ዘለዎን ብርቱዕ ክልተን ካብ ወታደራዊ ሓይሊ ስለ ዘለዎን ኣሜሪካ ወላ ኔቶ እኳ እንተለዋ ኣገይ ንሳ ኩሉ ከተፍርስ ስለ ዘይትኽእል ንህንዲ በብዝሒ ሰብን ከምኡ ድማ ደረጃ ኣፅዋር ናታ ድማ ኣብ ገለ ደረጃ ምስ ቻይና ክወዳደር ዝኽእል ኣብ መወዳእታ ድማ ተሓቂ ክንፈልጥ ኣሜሪካ ቻይና ምስ ህንዲ ክትሃላለኸ እያ ትደሊ ቢካዝ ዓለም ክትሃላለኽ ከሎ እያ ኣሜሪካ መኽሰባ ዝሓለፈ 20 ዓመት ተሪና ዕቤት ናይ ቻይና በይና ዝለዓለ ዝኸሰበትሉ ኣሜሪካ ኤውሮፓ ከምቲ ዝድለ ሓንጎፍ ኢሎም ኣይከድዎን ቻይና ኣሜሪካ ግን ብጣዕሚ መዝሚዛ ቻይና ግን ልዕልዮም ስለ ዝተጠቀመትሉ ምስ ዓበየት ሕጂ ቻይና ስጋእ ስለ ዝኾነታ ንቻይና ከተነፅለያ ትፍትን ዘላ ናብ ህንዲ ገፃ ድማ ትኸይዳ ኣላ እዚ ድማ እቲ ስትራቴጂ ናቶም ኩሉ ግዜ ይሰርሕ ኣሎ ናይ ዶኖ ኔክስት ስቴፕ ናቶም ከመይ ክኸውን እዩ ነቲ ወላ ነቲ ኩናት እንተመፅኡ ብኸመይ ሞኒተር ገብርዎ ኣሎ ክንርኢና ሌትስ ጎ መጀመርያ ናይ jet engines ተሰማሚዖም ኣለው ኣሜሪካ ንህንዲ ከተሕግዛ ማለት እዩ this is the drone deal. We've been telling you about this for days now. It's official. India will buy 31 drones from the United States. The drone ካልኣይ ድማ drones sophisticated ዝለዓለ ረቂቕ ቴክኖሎጂ ዘለዎን ከባቢ 31 drones ካብ ኣሜሪካ ንኽትገዝእ ከፍቀደላ በሰም ክዝስምምዕ ሕጂ ዘሎ እዚ ኣሜሪካ ብቐሊሉ ዘይትህቦ ዝነበረት እዩ drones will be assembled in India. Deal number 3 is semiconductors. There are investments to assemble and test chips in India, also to set up research and training. እቲ ዝዓበየ ካብ ነዳድን ንላዕሊ ኣገዳስነት ዘለዎ ኣብ ሎምን ንመፃይን እንታይ ይመስለኩም ቺፕስ ወይ ከዓ ዝኾነ ቴክኖሎጂ ቴሌፎና ዝትሪዎ ዘለኹም ኣብ ውሽጡ ብዙሕ ማይክሮ ቺፕስ ኣለዎ ቺፕስ ኣሎ ሶሪ ቺፕ ማለት ከዓ ረቂቕ ነገር እዩ ኣሜሪካን ቻይናን ድማ ቀንዲ መዋጊአን ዘሎ ኣብዚ እዋን እዚ ቺፕስ እዩ ዘሎ ኣብኡ እየን ካብ ዝተፋነና ዘለዋ ሓንቲ ካብተን ታይዋን ትበሃል ሃገር ናይ ቻይና ናተያ ትብላ እታ ሃገር እትያ እቲ ዝለዓለ ሴሚ ኮንዳክተርስ ወይ ከዓ እቶም ቺፕስ ኣገደስቲ ዝኾኑ ተፍሪ ሃገር እያ እቲ ዝለዓለ ዘፍሪ ሃገር ንሱ እዩ ስለዚ መን ይሕዞ ነዚ ብጣዕሚ ውግእ እዩ ዘሎ ኣሜሪካ ድማ ሕጂ ህንዲ ኣብዛ ዓውዲ እዚ ክትዋሳእ ቢልዮንስ ኦፍ ገንዘብ ኢንቨስት ገብራላ ኣሜሪካ ድማ ሰፖርት ክትገብራ እያ ምክንያቱ ህንዲ በቲ ኮይኑ በቲ ዴሞክራሲያ ምስ ኣሜሪካ ድማ ስምምዕ ኣለዎ ስለዚ ኣብዛ ዓውዲ እዚ እውን ዝለዓለ ኣሜሪካ ኢንቨስት ክትገብርን ክትሕግዛን ተሰማሚዖም ኣለዉ ንህንዲ ድማ ዝለዓለ ሓይሊ ሶፍት ኤንድ ሃርድ ፓወር ክባይዚ centers. Deal number 4 is space collaboration. India has joined the Artemis Accords. As part of this, India and the US will undertake a joint mission in 2024. This will be at the International Space Station. And finally, deal number 5, the decision to settle 6 trade disputes at the ከምኡ ድማ ናይ ስፔስ ኣብ ናይ ጠፈር ዝግበር ምርመራን ፃዕርን ብሓደ ኮይና ንክሰርሓ እዚ እውን ህንዲ ብዙሕ ዕድል ናይ ቴክኖሎጂን ናይ ፍልጠትን ንክትረክብ ክሕግዛ እዩ ከምኡውን ናይ ንግዲ ዝነበሮም ፀገማት ብሓባር ኮይኖም ንክፈትሕዎ ክሕግዞም ይኽእል እዩ ሶ ኣገይን እቲ ኩነታት ክንሪኦ ከለና ፍሉይ ዝኾነ ክብሪን ኣቀባብላን ማዓርግን እዩ ተዋሂብዎ ነዚ ፕራይም ሚኒስተር
ተጻባዕቲ ከንታይ ይብልዎ ነይሮም ኩሉ ሰብ ጽቡቕ ኣይኮነን ገለገለ ሰባት ግን ነዚ ብኸመይ ርዮሞ ክንርኢና ኣሜሪካ ግን ረብሓናታ when it comes to interest in America እንታይ ዓይነት መርሕነት ኣለካ ወይ እንታይ ዓይነት ተቃውሞ ካብ ካልኦት ኣለካ ኣየገድሶምን እዩ ሕጂ ናብቲ ምኻድና ነዚያ መልስማያ ድሕሪኡ ክንቀጽል ኢና The number one, Mr. Modi is the number one change maker in the sanitation space globally. Absolutely number one. There's no one comes close. Mr. Modi is certainly one of the most visible leaders that India has had in my lifetime. It was a most impressive meeting. The Prime Minister, of course, is a very impressive person who understands business, which is very encouraging as well. So ከም ትሪእዎ ዘለኹም ኩላቶም ኣዝዩ ፍሉይ ሰብ ምዃኑን ኣገዳሲ ሰብ ምዃኑን ይገልጹልና ኣለዉ ንኻልኦት ግን ከምኡ ኣይኮነን ነይሩ ንገለገለ ሰባት ግን it was different story ናብ ንዕሞ ክንርኢ ቅድሚ ናብቲ ኔክስት ትንተናና ምስጋርና ንኩሉ ሰብ ኣይኮነን እቲ ናይ ፕራይም ሚኒስተር እቲ ጽቡቕ ነገሩ ዝተራዮም ካልኦት እዚ ነገር እዚ ኣይተራዮምን ስክፍታታት እውን ኣለዎም ፕራይም ሚኒስተር ሞዲ ኣዝዩ ንፍዕ እዩ ራእይ ዘለዎ እዩ ነቲ ሃገር ድማ ክቕይራ ዝኽእል ይኽእሉና ጸኒሖም ናይ ኣሜሪካ ቢዝነስ ፒፕል ኤንድ ዲፕሎማትስ ሓንጎፋ ኢሎም ተቐቢሎም ኣለዉ እቲ ህዝቢ ገለገለ ህዝቢ ግን እንታይ ይብሉ ነይሮም ንስማዓዮ Mr. Modi was once denied entry to the US. Now Biden's giving him the highest diplomatic reception, and hundreds of Americans are protesting. Shame, India! Modi is the killer! India's Prime Minister Narendra Modi was once denied a visa to the United States over his alleged role in failing to stop a massacre of Muslims in his home. እዚ ፕራይም ሚኒስተር ሎሚ በቲ ዝለዓለ ክብሪ ዝቕበልዎ ዝነበሩ ቅድሚ ሕደት ዓመታት ኣሜሪካ ንኸይመጽእ ቪዛ ከልኪላቶ ነይራ ኣመሓዳሪ ናይ ሓደ ዞባ ከሎ ንሱ ድማ ኣብ ልዕሊ ኣስላም ዝኽተሎ ዝነበረ ፖሊሲ ወይ ከዓ ዝኽተሎ ዝነበረ ሕማቕ ተግባራት ብኡ ኮኒኖሞ ስለ ዝነበሩ ግን ኣሜሪካ ክሳብ ክንደይ ናይ ረብሓ ሃገር ምዃና ሰብ ክርድኦ ይግባእ እዚ ካ ጽቡቕ እዩ ንኣሜሪካውያን ጽቡቕ እዩ ንረብሓ ሃገሮም ምስ ሸይጣን ክሰማምዑ ክእሉ እዮም እቲ ካልእ ሰብ ነዚ ክርዳእ ስለ ዘይክእል ወይ ከዓ ነዚ ነገር ስለ ዘይቅበል ንኣሜሪካ ከም ሓንቲ ጻድቕ መራሒት ናይ ሞራል ገይሩ ስለ ዝወስዳ እዩ ትጸገም ስለዚ እቲ ቀደም ንኣሜሪካ ንኸይኣቱ ቪዛ ከልኪሎሞ ዝነበሩ ሎሚ ብፍሉይ ክብሪ ዓዲሞም ኣለዉ ዝተቐየረ ነገር ግን የለን ሕጂ ስምዕዎም home state in 2002 when he was the chief minister. While he wasn't found culpable by the Indian Supreme Court, it wasn't until 2014 when he was first elected as the Indian Prime Minister that he came to the United States. And since then, he's been here 5 different times. But today, this is his first time that he's being welcomed with full diplomatic honors. State visit is a sign of just how indispensable India has become to American foreign interests. Modi is the 3rd foreign dignitary to receive such a welcome by the Biden administration. The visit and growing alliance is being framed as a natural alliance between the world's oldest and the world's largest democracies. But there are many Americans who are raising the alarm and saying that a part So እዚ ታገዳስነቱ ከም ዝብሎ ዘሎ እዩ ወላ እኳ 5 ግዜ ኣሜሪካ መፅኡ እንተነበረ ካብ ፕራይም ሚኒስተር ዝኸውን ንመጀመርያ እቲ ዝለዓለ ክብሪ እዚ ድማ ኣሜሪካ ንህንዲ ኣብዚ እዋን እዚ እንታይ ዓይነት ጠመተ ኣለዋ እንታይ ዓይነት ስትራቴጂ ምስ ህንዲ ከም ዘለዋ ይዘርእየካ መፂኻ ክትከይድ ትኽእል ኢኻ ኣብቲ ዘይተገድሰሎም ግዜ ንኣሜሪካ መፂኻ ተዛሪብካ ክትከይድ ትኽእል ኢኻ ሜይቢ ነቲ ፕሬዚደንት ክትረኽባ ትኽእል ኢኻ ስቴት ዲነር እቲ ዝለዓለ ዲፕሎማቲክ ኦነርስ ገይሮም ክቕበልካ ከለዎ ግን ስትራቴጂ ናቶም ምሳኻ ኣዝዩ ጥቡቕ ምዃኑ ብንጹር ይነግሩካ ኣለዉ ንዓኻ ንምልእ ዓለምን ማለት እዩ ገለገለ ተቃዋምቲ ግን ብዛዕባ እቲ ፕራይም ሚኒስተር with Modi's Hindu nationalist brand of politics could be a threat to democracies around the world. What is happening here is something else, something very hypocritical. Rolling out the red carpet. What it's saying to the world is that America thinks that democracy is just fine in India. Narendra Modi grew up in the RSS, which is a far right-wing Hindu nationalist paramilitary organization. That organization was founded by people who were actually literally fascist, and Hitler and Mussolini were their idols, and they wanted India to treat Muslims the way Jews were treated in Europe of that time. Muslims So ብሓፈሻ እቲ ኣካይዳ ብኩሉ ይኮነን ሓንጎፋ ተባሂሉ ሞዲ ኣዝዩ ጽቡቕ ንፍዕ ምዃኑ ኩሎም ቢዝነስ ፒፕል ኤን ፖለቲከኛታት ናይ ኣሜሪካ ዛረቡና ጸኒዮም ካልኦት ግን
كم تسب زبلكم زل أمريكان زبلهم زلوا صادق أيقونن بزح ناي على تاونت ويكا كابتم ناشناليست هندوس بحالو مخانو بحالو هايمانوتات كاب زي تعوروا سبات قوني خليو ايو عينت زبل زربا ስለዚህ ናትኩም ውሳናት ገብሩ ትኽእሉ እንታይ ያለ ሓበሬታ ናይ ኩሉ ወገን ከስማዓኩም ስለ ዘልየ እዚ ናይ ኣሜሪካን ቻይናን ምትሕቑቕ ናይ ኣሜሪካን ህንድ ምትሕቑቓፍ ንቻይና ክሳዕ ክንደይ ኣፀጋሚ ክኾን ከም ዝኽእል ግን ንስማዕ እዩ ሕጂ this is another part ኣሜሪካ ገይም ናታ ከመይ ምዃኑ ንኽንፈልጥ ክሕግዘና ኢለ ዝገብረልኩም ዘለኹ let's listen to this one. America as its rivals, it looks at them as hurdles in its ambition for global domination. So when India and America sit down to talk, Beijing is bound to be unnerved. It is bound to flex its muscles. Just have a look at the developments. Over the last 2 weeks, and for the last 2 weeks, Chinese state media has been indulging in constant war rhetoric. One report is on your screen. The Global Times carried this recently. It said that America is pushing India into a proxy war. But is it really? Because last we checked, it was the Chinese president who desperately wants to wage a war. He even said as much during a recent address, by the way, to the PLA troops stationed along the India. So China ነዚ ኩነታት እዚ ከመይ ብቕልል ዝበለ ከመይ ሪኣቶላ ኣሜሪካ ንቻይና ኣሜሪካ ንህንዲ ናይ ፕሮክሲ ናይ ርሑቕ ከምዚ ናይ ዩክሬን ዓይነት ምስ ቻይና ኣብ ኮንፍሊክት ወይ ኣብ ውግእ ንኽትኣቱ ትደፋፍኣላ ዝብል ስቴትመንት ሂቦም ብዓይኒ ሓቂ ክረአ ከሎ ግን ይብልለው እዚኣቶም ናይ ህንዲ ጆርናሊስት እዮም ስለዚ ቁርብ ተጠንቂቕና ክንክእል ኣለና ንዓና ዘገድሰና እንታይ ይካየድ ኣሎ ኣብቲ ጂኦፖለቲክስ እዩ እዚ ዓይነት ክርፍስ ድማ أزي أقداسي نتن نافريكا مالتي زيوم عبيتنا حتى دم كنت أمام تقولوا سرحك خسرح لك انتهي قبر اللوجن كن فلت على نايلي دم تزلهم. So let's listen. China كسب كندي ناب نوج أتموسفير كهذا خمس غلو نرلنا. China border. Let me give you some context here. Around 10 days ago, Xi Jinping went to the PLA headquarters in Beijing and addressed the troops at a border defense station. And guess what he told them? To remain alert and be ready for combat. And that's not even all. Xi Jinping spoke to members of the Liying, or the Falcon Squad. What is that? It is an elite commando force under the PLA that looks after counter-terrorism operations. And reports say Xi asked them to improve their skills and vigorously perform their duties. Now, we know that most world leaders regularly interact with military branches. They regularly conduct such sessions. So why does this interaction stand out? Because of the timing. It comes just a month after the clash. So كم تريوا زلهم التكناتات تشاينا نخلو درجة ناي سراويتا نتوم أبدوب زلو نتوم كوماندو نتوم كالوت أبزل على alert ويكا زل على درجة تنكاغي تتنكا كلو خمس غلو again تتنكينا عن ريال نازي نميديا دمتن مقبار دامبر تشاينا توقع كم زي اليوموني فالتيهم again علمنا أب critical moment يا زلا تشاينا تي روسيا مس يوكرين تقبر زلا مس معراب تقبر زلا بغير بركي قيم زري وزلو كسب كندي معرباويان نراشيا كداخموا يسعروا خمزلو تشاينا دما تزلا على تمهرتيو ان فاكت ابزوان زناي بوليتيكا قديفكم بخال منقدون مس تايوان دبلوماسيا ومفتاح مهنيات دبلوماسي تايوان وين تايرو يمالو يوكرين كما كاينه تدخلا ربحنا امريكان ربحنا راشيا نتهاجر كما يطفالو ساتم كاخمو خونو سلازغلو حدش بارتام بوليتيكا نتهاجر زمتو زلو مس تشاينا وقع عندنا وسلامه من قدي كان السماء نخلينا زول بارتون على سلازي بتنقع ريال انا قد تزقبر زلو حيلنا يمرأي وتهدروا حيلي نمرأي زقبر زلو قد كنت امتون كن عزبان كلالنا. In Arunachal Pradesh, this is when the PLA tried intruding into Indian territory. It violated the line of actual control in Tawang sector, but was pushed back by the Indian troops. And immediately after this, a report emerged, this one. It said that China was trying to weaponize water by building a dam along the Arunachal border. And this apparently will be a 60,000 megawatt dam, which, if we go by China's track record, can by all means be used to trigger floods in the area. And now we have the Chinese president himself taking his war rhetoric a step further, telling his troops to be combat ready. The question is, who does he want them to fight? Who does he want them to engage in combat with? Well, we know the answer, but why state the obvious? And by the way, it's not just India that China is trying to threaten. The United States also is dealing with similar threats, courtesy Taiwan. America's military presence in the Taiwan Strait and its diplomatic support to the islands. كم نريد لنا أب دوبنا تشاينا نهندن كاب جزينا أب جزية كل جزية كرفس هاللوم تجمع هاللوم أمريكا دم نزلوا خزيز بوجريات فلتو سلزي أمانجو كل يوم زلوا كلاشز نان هاري خير على إيز بحال نبوجك خير غلاي بلني جن ستيل أب كم زكونتات كلو تشاينا أنت تجبر على أب تدوبنا هندي عبدي قا تجبر على it's crazy زعلمنا عبدي قا بزح ما يكحز خل نزدي قا زدما الغ ماينا بهندن مفتار كنت كملت خليا
እዩ ዝበሃል ዘሎ ስለዚ ብጣዕሚ ደሊኬት ዝኾነ ህንዲ ከንታይ መቆፃፀር ኣሎ ኣብ ካልእ ከም ጻልኩም ኸለ ህንዲ ድማ እዚ ኩሉ ንግዲ ቻይና ትገብሮ ምስ ዓለም በትናታ ወሽመጥ እዩ ዝሓልፍ ብናታ ኣፍ ደገ ባሕሪ እዩ ዝሓልፍ ስለዚ ንቻይና ካት ክትገብራ ዓቕሚ ኣለዋ ቻይና ግን ምስ ኣሜሪካ እውን ኣብ ምትፍናን እያ ዘላ ብፍላይ ኣብቲ ባሕሪ ናይ ታይዋን ዘሎ ቦታ ማለት እዩ state have heavily upset the Chinese Communist Party. So much so that some in America say war now looks imminent. Look at this headline. Military generals in America say that predictions of a war in 2025 could very well turn into a reality. And one of them is Mike Minihan, a 4-star general in the US Army, the head of the US Air Mobility Command. He recently stated in a memo to his troops that China and America will fight a war in the next 2 years. Let me quote from what he said. She's team, reason, and opportunity are. So, ከም ንሪኦ ዘለና ዓበይቲ ጀነራላት ናይ ኣሜሪካ እውን ናይ ውግእ ቋንቋ የስምዑ ከም ዘለዉ ኣብ 2015 ኣሜሪካን ቻይናን ክዋጋኣ ከም ዝኽእላ ነዚ ውግእ እዚ ድማ ኣሜሪካ ቀዲማ ነቲ ፀላእያ ከተነፅለያ ትፍትን ከም ዝንራሻ ብኩሉ ዘነፀለታ ኣሜሪካ ስትራቴጂናታ ንነፍሶም ኣብ ርሑቕ እዮም ዘለዎ ክረሙ ከም ዘይክእሉ ካልኦት እዮም ግዳይ ክኾኑሉ ዝኽእሉ ስለዚ እዚ ኣገይን ናይ ውግእ ጎስጓስ ናይ ኣሜሪካ ኩሉ ግዜ ንሓርነት ኣይኮነን እዞም ኩሎም ጀነራላት ነቶም ናይ ኣፅዋር ካምፓኒታት ዘገልግሉ ሰባት ምዃኖም ክንፈልጥ ክንክእል ኣለና ስለዚ እቲ ሚሊተሪ ኢንዱስትሪያል ኮምፕሌክስ ናይ ዩክሬን ውግእ ጠጠው ምስ በላ ኣብ ካልእ ውግእ ክጅምር ክኽእል ኣሎ ስለዚ እቲ ጎስጓስ ናቶም ኣገይን እቲ ውግእ ጠጠው ክብል የብሉን ኣሳንጅ እቲ ናይ ዊኪሊክ ዘውፅአ ውግእ ድሕሪ ውግእ ክቕፅል ስትራቴጂ ናይ ኣሜሪካ ነዚ ክንርድኦ ክንክእል ኣለና ብምባል ይዛረብ ነይሩ ቻይና ውግእ ብፍጹም ከም ዘየርባሓ ትፈልጥ እያ ግን ኣገይን ናይ ኣሜሪካ ምቕስቃስ ብተደጋጋሚ ግን ክንርድኦ ክንክእል ኣለና ኣሜሪካ ድማ ዋላ ህዝቢ ኣሜሪካ ነቲ ውግእ ብጠቕላላ ዘይደልዩ ኣዝዩ ብዙሕ እዩ ኣብዚ እዋን እዚ ኣዝዩ እቲ ናብ ውግእ ዝኸዩ ዘሎ ቢልዮንስ ኣብቲ ዓዲ ክሳብ ክንደይ ድኽነት ኣለዎ ካልእ ቪድዮ ክገብረልኩም እየ ሶ ኣገይን ኣብ ካልእ ነነፍሱ ዝኻለ እቲ ጂኦፖለቲክስ ናይቲ ዞባ ዝገልፅ ኣርእስቲ ክገብረልኩም ክፍትን እየ ንሕጂ ግን ኣመና ከይበዝሓና ኣብዚ ክንውድእ ክንፍትን ኢና ነፍሲ ወከፍና ድማ ነዚ ሓበሬታ ተጠቂምና ክንመሃረሉን ክንዓብየሉን ይግባእ እናበልኩ ናይ ሎም ኣርእስቲ ኣብዚ ክውድየ ኣብ ካልእ ክሳብ ንራኸብ ፅፅብቑ ይምነየልኩም ቻው እዚ ምኽሪ እዚ ነቶም ቁጠባዊ ሂወትኩም ክትቅይሩ ንትደልዩ እዩ መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና ምክንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል ካልኣይ ከምቶም ዕዉታት ናይ ቁጠባ ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና ሳልሳይ ዕዉታት ናይ ቁጠባ ጠጠዋ የብሉን እዮም ይኣኽለና የብሉን እዮም ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና ኣብ ኩሉ መዳይና ሂወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ ተጠቐሙሉ ክብለኩም ይደሊ ቴንክ ዩ ቨሪ ማች